ኣብ ርሑቕን ኣብ ቀረባን ኣብ ኩሉ ኩርናዓት ዓለም ኮንኩም ነዚ ብዋንጋድ ዋንሳን ቻነል ዝመሓላለፍ መንፈሳዊ መደብ ንምክትታል፣ እቲ ምስ ከደስ ዘይምለስ ወርቅን ኣልማዝን ዝኸበረ ዝበሃል ካልእ መዓድን እውን እንተሎ ንዋግኡ ዘይትመን ዝኸበረ ግዜኹም ንዝሃብኩምን ትህቡን ዘለኹምን ዘበልኩም ፍቑራትን ክቡራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን ብቕዓትናን የሱስ ክርስቶስን ጸጋን ሰላምን ምሳኻትኩም ይኹን። ከመይ ቀኒኹምለይ ኣለኹም ብሩኻት? ኣነ ሳላ ምሕረት ኣምላኽ ሰላምን ሰናይን ጥዑምን ቀኒየልኩምን ኣለኹልኩምን። ንስኻትኩምን ካብቲ ኣነ ዝቐነኽዎን ዘለንን ሰላም ብዝዓዘዘ፣ ካብቲ ዝቐነኽዎን ዘለኽዎን ሰናይ ዝተዓጻጸፈ ቀኒኹም ክትኮኑን ብኡ ክትህልዉን ብጎይታ እምንቶ እዩ። ክቡራት ኣሕዋተይ፣ ኣብ ዝሓለፈ መደብና ኣብ መንፈሳዊ ከይዲ ወይ መንፈሳዊ መገደይ ኣብ ዝብል ውሽጢ ኣብ ሓቂ ዘሎኒ ኣመላኽታ ምእንትዚ ዝበሃሎን ዝጽረፎን ዝካሻመሾን ወይ ዝበሃሎ ኩሉ ኾታ ተቐቢለ ዝኸይድ ምዃነይ ከም ዝበለ ኣካፊለኩም ነይረ። ሎሚ መንፈሳዊ ከይዲ ብዝምልከት እቲ ናይ መወዳእታ ኣጠቓላሊ መደብ ሒዘልኩም መጽየ ኣለኹ። ድሕሪ እዛ ሓጻር ሙዚቃ ክምለሰኩም እየ። ምሳይ ጽንሑ። ፍቑራትን ክቡራትን ኣሕዋተይ፣ ተመሊሰኩም ኣለኹ እንደገና። ክብሪ ንኣምላኽ ይኹን፣ ስለ ትዕግስትኹም ጎይታ ብርኽ ኣብልኩም። ኣብ መንፈሳዊ መገደይ ወይ መንፈሳዊ ከይዲ ናተይ ማለት እዩ፣ ሓደ ነገር ኣሎ ኩላትና ክንፈልጦ ዘለና ማለት እዩ፣ ወይ ክትፈልጥዎ ዝደልዮ። ንሱ ኸኣ እታ ንምስማዕ ቅልጡፍ፣ ንምዝራብ ግና ደንጓይ ምዃን ትብል ኣብ ኣካይዳይ ዝተተርጎመት ምዃና ክትፈልጡ ደሊ። ስለምንታይ እዚ ከፍልጠኩም እብል ኣለኹ እንተ ደኣ ተባሂሉ፣ ንኽትንእዱንን ዓሽ ኣጆኻ ብራቮ ንኽትብሉንን ኣይኮንኩን፣ ጎይታ ምስክረይ እዩ። ግን ካብዚ ዝተላዕለ ክገጥመኩም ዝኽእል ብዙሕ ነገር ስለ ዘሎ እሞ፣ ካብቲ ክገጥመኩም ዝኽእል ኣሉታዊ ውጽኢት ዘለዎ ነገራት ክትሕለዉ ምእንቲ ኢለ ግና እየ ዘካፍለኩም ዘለኹ። ቃል ኣምላኽና ከምዚ ኢሉና፣ ኣብ ኩሉ መገድኻ ንዑ ሕሰብ፣ ንሱ ኸኣ ኣካይዳኻ ከቕንዕ እዩ። ክተስምሩላ ዝደሊ ከቕንዕ፣ ኣካይዳኻ ከቕንዕ እትብል እያ። ኣብ ኩሉ መገድኻ፣ እዛ ኩሉ እትብል ዘይሓዘቶ ነገር የለን። ኩሉ ንዓኻ ዝምልከት ዘበለ ወይ ንዓይ ዝምልከት ዘበለ፣ ብዛዕባይ ዝኾነ ዘበለ፣ ብዛዕባ ህሉው መድረኸይ፣ ብዛዕባ ዝመጽእ ነገረይ፣ ኩሉ፣ ኩሉ መገድኻ ተባሂሉ ተጠቕሊሉለይ ኣሎ። ኣብ ኩሉ መገደይ ክሓስቦ ዘሎኒ ቃል ኣምላኽ ኣሎ። ከመይ ኣለኹ? እንታይ የድልየኒ ኣሎ? ከመይ ኣለኹ ክብል ቃሉ ንእግረይ መብራህቲ እዩ። ከመይ ክኸውን ኣለኒ ዝመጽእ ክብል ቃሉ ንመገደይ ብርሃን እዩ። ስለዚ ክሓስቦ፣ ንዕኡ ቀዳምነት ክህቦ፣ ነቲ ነፍስን መንፈስን ኣንጉዐን ክሳዕ ዝፈላሊ ዝሰጥም፣ ኣብ ምሕላን ሓሳብ ልቢ ኸኣ ዝፈርድ ቃሉ ንዕኡ ቀዳምነት ክህቦ፣ እዚ ልዕሊ ኩሉ እምነተይ እዩ። ኣካይዳኻ ክቐንዕ እዩ ክብል እንከሎ፣ ዝቐንዕ ኣካይዳ ከም ዘሎ ርዱእ እዩ። ዝቐንዕ ኣካይዳ እንተዘይህሉ እሞ፣ ኣካይዳኻ ከቕንዕ እዩ ክብል ኣይመድለዮን ነይሩ። 1000 ግዜ መንፈሳዊ ኩን፣ 1000 ግዜ ከም ፍቓድ ኣምላኽ እመላለስ ኣለኹ ኢልካ ደምድም፣ ግን ዘይፈለጥካዮ ሓቂ ክሳብ ዘሎ፣ ብሓፈሻ ዝዛረብ ዘለኹ ሕጂ፣ ዘይፈለጥካዮ ሓቂ ክሳብ ዘሎ፣ ንዕኡ ብዝምልከት ኣብ ጌጋ ክትህሉ ናይ ግድን እዩ። እቲ ዘይፈለጥካዮ ሓቂ ክሳብ ዘሎ፣ ሓቂ ትብሎ ዘለኻ ካልእ ሓቂ ማለት ኣይኮነን። ንዓኻ ሓቂ ስለ ዝመሰለካ ሓቂ ክኸውን ኣይክእልን እዩ። ስለዚ ሓቂ ክሳዕ ትፈልጥ ዘይቀንዐ ኣካይዳ ኣለካ ማለት እዩ። ሓቂ ክሳዕ ትፈልጥ ዘይቀንዐ ኣተሓሳስባ ኣለካ ማለት እዩ። ሓቂ ክሳዕ ትፈልጥ ዘይነጸረ ራእይ ኣለካ ማለት እዩ። ስለዚ እዩ ኣብ ኩሉ መገድኻ ንዑ ሕሰብ ምስ በለ፣ ንሱ ኸኣ ኣካይዳኻ ከቕንዕ እዩ ዝብል ዘሎ። ኣብ ካልእ ስፍራ፣ ኣብታ ሃዋርያ ጴጥሮስ ዝጸሓፋ ካልኣይቲ መልእኽቱ፣ ኣብታ ቀዳመይቲ ምዕራፍ፣ ኣብ መበል 19 ፍቕዲ፣ ብዙሕ ግዜ ኣርማይ ዝኾነት ቃል ኣላዎ። እንታይ ኢሉ? ኣዝዩ ዝጸንዐ ቃል ትንቢት ከኣ ኣሎና። ካብቲ ክነግሮም ዝጸንሐ ርእየዮ፣ ርኢና፣ ኣብ ከረን ከምዚ ርኢና ዝብሎም ዘሎ፣ ካብኡ ንላዕሊ ዝጸንዐ ማለት እዩ። ሕጂ ኣዝዩ ዝጸንዐ ቃል ትንቢት ከኣ ኣሎና። ምድሪ ክሳዕ ዝወግሕ፣ ኮኾብ ጽባሕ ኣብ ልብኹም ክሳዕ ዝወጽእ፣ ኣብ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተብሃልኩምሉ፣ ሰናይ ትገብሩ ኣለኹም ይብል። ነየናይ እዩ ከም ዘብርህ መብራህቲ ጌርኩም እንተ ኣስተብሃልኩምሉ ዝብለና ዘሎ ተልና፣ ነቲ ኣዝዩ ዝጸንዐ ቃል ትንቢት። እንታይ ማለት እዩ? ከም ዘብርህ መብራህቲ ጌርኩም እንተ ኣስተብሃልኩምሉ ማለት እንተ ኢልና ኸኣ፣ ከም ዘብርህ መብራህቲ ጌርና እንተ ኣቋጸርናዮ። ሕጂ መብራህቲ ትውልዕ፣ ገዛ እትው ክትብል ከለኻ መብራህቲ ትውልዕ። እንታይ ደሊኻ? ኩነታት ናይቲ ገዛ ክትፈልጥ፣ ናበይ ናበይ ክተብል ከም ዘለካ ክትፈልጥ፣ ኣብ መገድኻ ዝወደቐ ነገር ከይህሉ ከይዕንቅፈካ ምእንቲ። ምእንቲ እዚ እንታይ ትገብር? እትው ክትብል ከለኻ መብራህቲ ትውልዕ። ሕጂ ኣብ ዘመንና ንኣብነት ብዙሕ ነገር እንድሕር ይበሃል ኣሎ ኮይኑ፣ ቃል ኣምላኽ ከ እንታይ ይብል ክትብል ከለኻ እንታይ ትገብር ኣለኻ ማለት እዩ? ነቲ ዝበሃል ዘሎ ብኡ ክተስተብህሎ ትደሊ ኣለኻ። ነቲ ዝበሃል ዘሎ ሓቅነቱን ሓሶቱን ማዕረ ክንደይ ምዃኑ ክፈልየልካ ቃል ኣምላኽ ተቋጽሮ ኣለኻ። ንቃል ኣምላኽ ክብሪ ትህቦ ኣለኻ። ንቃል ኣምላኽ ከም ቃል ኣምላኽ መጠን ተቋጽሮ ኣለኻ ማለት እዩ። ሕጂ እስከ ከም ኣብነት ሓንቲ ነገር እንተ ደኣ ክጠቕሰልኩም ኮይነ፣ ግሎባል ዋርሚንግ ዝበሃል ኣሎ በሃል። ምድሪ ብማይ ክትክደን እያ፣ እንዳመኻኸ እዩ ዝኸይድ ዘሎ እንዳበሉ ከም ጭብጢ፣ ከም መርትዖ፣ እዚ ዶክመንታሪ ፊልም የቕርቡልና እዮም። ምእንቲ እዚ ሃገራት ተሰማሚዐን ኣለዋ፣ ገንዘበን ከውጽኣ እሞ፣ ግሎባል ዋርሚንግ ከየጋጥም ወይ ነቲ ዘሎ ክብድህዎ፣ ዝተወሰነ ባጀት ሰሊዖም ክሰርሑ እውን ስምምዕ ኣሎ፣ ግበር ኣሎ። ሕጂ ብኡ ከምቲ ሰም ዝጭነቕዎ ክንጭነቕ ኣለና ዲና ንሕና ከም መንፈሳውያን እንተኢልና ኣይፋልናን። እንታይ ደኣ ንገብር? እቲ ቃል ኣምላኽ ከ ብዛዕባ እቲ መዝገብ በረድን ውርጭን፣ መዝገብ በረድን ውርጭን እዩ ዝብሎ መጽሓፍ ቅዱስና፣ ብዛዕባኡ ሲ እንታይ ይብል ክትብል ከለኻ እንታይ ትገብር ኣለኻ? ኣብ ስፍራ ጸልማት ነቲ ኣዝዩ ዝጸንዐ ቃል ትንቢት ከም ዘብርህ መብራህቲ ተስተብህለሉ፣ ብኡ ተስተብህል ኣለኻ ማለት እዩ። ምስትውዓል ብኣእምሮኻ ደረጃ ምስትውዓል ኣሎ፣ ከም ኣእምሮኻ መጠን ምስትውዓል፣ ብቓል ኣምላኽ ዓይኒ ምስ ጠመትካዮ ዘሎ ምስትውዓል ድማ ኣሎ። በየናይ ዓይነት ምስትውዓል ተስተብህሎ ኣለኻ እዩ እቲ ወሳኒ። ቃል ኣምላኽ ኣእምሮይ፣ ቃል ኣምላኽ ዓይነይ እዩ እብሎ ኣለኹ ኣነ። ቃል ኣምላኽ ህይወተይ እዩ። ቃል ኣምላኽ ኣእምሮይ እዩ፣ ብኡ ዘስተውዕል። ቃል ኣምላኽ ዓይነይ እዩ፣ ብኡ ዝርኢ። ክደግመልኩም እየ። ቃል ኣምላኽ ኣእምሮይ እዩ፣ ብኡ ዘስተውዕል። ቃል ኣምላኽ ዓይነይ እዩ፣ ብኡ ዝርኢ። ስለዚ ከምቲ ዝብልዎ ዘለዉ ምድሪ ክትክደን ድያ ከም ብሓድሽ? እቲ ንቓሉ ዝፍጽም ኣምላኽ ህያው እዩ። እግዚኣብሔር ኣምላኽ ንዝኣተዎ ቃል ኣይዓጽፍን እዩ። ስለዚ እቲ ንኖህ ዝኣተዎ ቃል ንሱ እዩ ጸኒዑ ዝነብር። ምድሪ ክሳዕ ዘላ መዓልትን ለይትን ክረምትን ቀውዕን ዘርእን ዓጺድን ኣይከቋርጸላን እየ፣ ብማይ ኣይከጥፍኣን እየ ኢሉና እዩ። ስለዚ ብማይ ኣይክትጠፍእን እያ። እዚ ምስ በልና፣ እዚ መዝገብ በረድን ውርጭን ደኣ እንታይ እዩ ዝገብር ዘሎ ኢልና ክንሓስብ ከለና፣ ኩሉ ስለ ፍቓድካ ኮይኑን ተፈጢሩን ኣሎ ኢሉና እዩ እሞ፣ ስለምንታይ ኮን እዩ እዚ መዝገብ በረድን ውርጭን ከ ዘሎ? ብኡ ፍቓድ ኣምላኽ እንታይ እዩ? ወይ ፍቓድ ኣምላኽ ኣብዚ ነገር እዚ ከ እንታይ እዩ ኢልካ ኸኣ ነቲ ቃል ኣምላኽ ከም ዘብርህ መብራህቲ ጌርካ ከተስተብህለሉ ኣለካ ማለት እዩ። ጽን ክትብሎ ኣለካ። ኣብ ካልእ ስፍራ እውን ኣብ ትንቢት ኢሳያስ ምዕራፍ 34:16 ከነንብብ ከለና፣ ኣብ መጽሓፍ እግዚኣብሔር ድለዩን ኣንብቡን። እንታይ ማለት እዩ? ሓደ ነገር ክሰምዕ ከለኻ፣ እዚ ነገር እዚስ ከመይ ኮን እዩ ኢልካ እንታይ ግበር? ኣብ መጽሓፍ እግዚኣብሔር ድለ ብዛዕባኡ። ኣብኡ ኣንብብ፣ ተወከሶ። እንታይ ኢሉ ኣሎ? እዚ እዩ ዝብለና ዘሎ። ኣብ ትንቢት ኤርምያስ እውን ነዚ ዝመስል ቃል ነንብብ ኢና። ነፍሲ ወከፍ ንሓዉ፣ ነፍሲ ወከፍ ንወዲ ዓዱ፣ እግዚኣብሔር እንታይ ኢሉ እዩ ዝተዛረበ? እግዚኣብሔር እንታይ ኢሉ እዩ ዝመለሰ ደኣ በሉ ኢሉና። ትንቢት ኤርምያስ ምዕራፍ 23 ካብ 33 ክሳብ 35 ኣብ ዘሎ ውሽጢ ንረኽቦ ኢና። ጾር እግዚኣብሔር፣ ጾር እግዚኣብሔር ኣይትበሉ ኢሉና ኣሎ። እግዚኣብሔር ጾርና ወሰድ እምበር ጾር ኣይህበናን እዩ። እንታይ ኢና? የግዳ እግዚኣብሔር ነፍሲ ወከፍ ንሓዉ ወይ ንወዲ ዓዱ እግዚኣብሔር እንታይ ኢሉ እዩ ዝተዛረበ በሉ። ብዛዕባ እቲ ኢልናዮ ዘለና፣ ብዛዕባ እቲ ኣቕሪብናዮ ዘለና፣ ጸሊናዮ ዘለና ክኸውን ይኽእል፣ ወይ ብዛዕባ እቲ ንሰምዖ ዘለና ብማዕኸናት ዜና ዝዝረብ፣ ብዶኩመንታሪ ፊልም ዝረአ ወዘተ፣ ብዛዕባ ኩሉ እዚ እግዚኣብሔር እንታይ ኢሉ እዩ ዝተዛረበ ደኣ በሉ፣ ንሓድሕድኩም ከምኡ በሉ ኢሉና። እሞ እዚ እቲ ዝብሎ ዘለኹ፣ እሞ እዚ ደኣ እንታይ ሽግር ኮይኑ እሞ እንታ ቢንያም ሓወይ ዶ ትብሉ እንትኾኑ፣ ሕጂ ናብቲ ናተይ ክመልሰኩም ማለት እዩ። በዚ ክብሪ ንስሙ ይኹን። ሓደ ግዜስ ክምስክረልኩም፣ ከምዚ ሎሚ ጭሕመይ ዝላጸ፣ ቀደም ጭሕመይ ይላጸ ኣይነበርኩን ኣነ። ቀደም እውን ኣምላኽ ኣብርሃም መጢኑ እዩ ሂቡኒ እተን ጭሕሚ። ክብሪ ንስሙ ይኹን። ከምዞም ብዙሕ ጎፍ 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 ዝብለሎም እውን ኣይኮንኩን። ግን እተን ዝርካበን እውን ካብ ዝበቑላ ጀሚሩ፣ ኣነ ናብ ጎይታ መጽየ ማለት እዩ፣ ካብ ዝበቑላ ጀሚሩ ቆሪጸየን ኣይፈልጥን እየ። እንታይ ኮንካ ተልኩምኒ፣ እግዚኣብሔር መጀመርያ እዚ ጭሕሚ ንምንታይ ከም ዝፈጠሮ ክሳብ ዝፈልጥ፣ እንታይ ደልዩ ኣብዚ ፈጢርዎ ዘሎ እንታይ ምእንቲ ክሳዕ ዝፈልጥ ኣይቆርጾን እየ። እሞ እቶም ካልኦት ዝቆርጽዎ ዘለዉ ኸዳ ናቶም እዩ፣ ኣብ ናቶም መጽየ ዋላ ሓንቲ ይብልን እየ፣ ኣብ ናተይ ግን ኣይቆርጾን እየ ኢለ። እዚ ክብል ከለኹ ምናልባሽ ሕጂ ክትሰምዑኒ ከለኹም እንታይ ዓይነት ጽበት እዩ እንታ እዚ ትብሉኒ ትኾኑ። ኣቐዲመ ኢለኩም ኣለኹ። ቃል ኣምላኽ ኣእምሮ እዩ ብኡ ዘስተውዕል፣ ቃል ኣምላኽ ዓይነይ እዩ ብኡ ዝርኢ። ብናተይ ኣተሓሳስባ ምኻድ ኣይጠፍኣንን። ግን ናብ ጎይታ ክመጽእ ከለኹ ብናተይ ኣተሓሳስባ ከይከይድ ምእንቲ እውን እየ መጽየ። ምእንቲ ክድሕን ጥራይ ኣይኮነን። ምስ ደሓንኩሲ ብናተይ ኣካይዳ እውን ንኸይከይድ፣ ብናተይ ኣተሓሳስባ እውን ንኸይከይድ እየ መጽየ ዘለኹ። ከምኡ ስለ ዝኾነ ክሳብ እዚ ኢለ፣ እዚ ምስ ተረድኣኒ ግና ክቆርጾ ጀሚረ ማለት እዩ። እምበር ሰባት ይቆርጽዎ ኣለዉ ኢለ ኣይኮንኩን ቆሪጸዮ። ስቕ ኢለ ሰባት ዝገብርዎ ኢለ ኣይኮንኩን ከኣ ገይረዮ። እንታይ ደኣ ከስተብህል ነይሩኒ። ኣብኡ ንሲ ንዕኡ ግምት ሂበ ማለት እዩ። ሓደ ግዜ ሓደ ካብ ኢትዮጵያ ሓደ ኣገልጋሊ ናብ ኣስመራ መጺኡ ነይሩ። መሰረት ድማ በሃል። እዚ ሰብ እዚ እታ ሳልሰይቲ ካሴት ብጸጋ ኣምላኽ ዘውጻኽዋ፣ እቲ ትብሎ ቃል ትጽበ ነብሰይ፣ ድምጺ መን እየ ዝሰምዕ ዘለኹ ዘለዋ፣ ኣኽራን ዘሊልካ ዘለዋ ንዓኣ ሰምዕ ነይሩ። ንዓኣ ክሰምዕ ከሎ መንፈስ ቅዱስ ግን ስለ ዝተንከፎ ውሽጡ ተተንኪፉ ብዛዕባይ ክጽሊ ጀሚሩ። ደሓር ቀጥታ ነቶም እዚኣ ወሊዖም ዝነበሩ ናተይ ኩነታት ሓቲትዎም፣ ክረኽቦ ክእል ዶ ሰብ እዚ ምስ በሎም፣ ኦንሊ ጂሰስ ኮይኑ እዩ ዝብል መልሲ ሂቦሞ። እዚ ምስ ምናሕ ግዜ፣ እቲ ግዜ እንተዘይረሲዐዮ፣ 95 96 ኣብ ዝነበረ ግዜ እዩ። መሰረት ይበሃል። ደሓር ግን ናይ ከም ዝኾነ ኮይኑስ ንዑ መልእኽቲ ኣለኒ ክረኽቦ ኣለኒ ኢልዎም። ሕጂ ኣብ ኣስመራ ዩኒቨርሲቲ ፕሮግራም ነይሩ። ኣብቲ ዝነበረ ፕሮግራም ኣነ ተዓዲመ። ምስ ተዓደምኩ ናይ ንግሆ፣ ኣብታ መዓልቲ እቲኣ ማለት እዩ፣ ናይ ንግሆ እግዚኣብሔር ኣምላኽ ቃሉ ሂቡኒ። እታ ንሱ ክህበኒ ዘለዎ ቃል፣ እታ እቲ መሰረት ዝበሃል ኣገልጋሊ ክህበኒ ዘለዎ ቃል ንሳ ሂቡኒ። ብኣ ተጸናኒዐ፣ መጀመርያ እሳ ክትወሃበኒ ኢለ፣ እሳ ክህበኒ እቲ መሰረት ኢለ ኣይሓሰብኩን። በቃ ጎይታ ቃሉ ሂቡኒ ኢለ ብኣ ተጸናኒዐ ኣለኹ ኣነ። ናብቲ ቦታ ምስ ከድኩ ግና ረኺቡ ሰላም ምስ በለኒ ከምዚ ኢሉኒ፣ እሳ ክምስክረልኩም ደልየ። እግዚኣብሔር ኣምላኽሲ ክትረኽቦ ከለኻ፣ ንዓይ ክረኽበኒ ከሎ ማለት እዩ፣ ክትረኽቦ ከለኻ ቃለይ እንተዘይኮይኑ ካልእ ኣይቅበለካን እዩ፣ ካልእ ኣይርድኦን እዩ፣ ቃለይ ጥራይ እዩ ዝርድኦ፣ ቃለይ ጥራይ ከኣ ሃቦ ኢልዎ። ስለዚ እዛ ቃል እዚኣ እህበካ ኣለኹ ኢሉ እታ ጎይታ ቀዲሙ በታ ንግሆ እቲኣ ዝሃበኒ ንሳ ሂቡኒ። ስለዚ ጎይታ እውን እፈልጠኒ እዩ ኣሕዋተይ። ኣነ ከም ኣነ ክኸዶ ዝኽእል፣ ክገብሮ ዝኽእል ነገር ክህሉ ይኽእል። ግን በዛ ጸባብ ኣእምሮይ ዝኸዶ እንታይ ክዓብሰለይ ኣነ? በዛ ጸባብ ኣእምሮይ ዝኸድኮ እውን ኣይነበረን ከ ኣይኮነን። በዛ ጸባብ ኣእምሮይ ከይደ፣ በዛ ጸባብ ኣእምሮይ ከይደ ተጋግየ፣ በዛ ጸባብ ኣእምሮይ ከይደ ጎዲለ፣ በዛ ጸባብ ኣእምሮይ ከይደ ደኺመ፣ ኩሉ ኮይነ። እንታይ ክዓብሰለይ እዩ? ቃሉ እንዳቐደምካ ትኸዶ ግን እቲ ጥዑም ነገር እዩ። ስለዚ ቃሉ እየ ዘቐድም። ሓደ ነገር ክገብር ምስ ዝብል ቅድሚ እቲ ነገር እቲ ምግባረይ ቅድሚኡ መጀመርያ ነቲ ነገር እቲ ኣብ ቃሉ ከማእክሎ ክኽእል ኣለኒ። እቲ ሓሲበ ዘለኹ ቅኑዕ ድዩ? ከምዝኖ ኣለኒ። ኣብቲ ሓቀኛን ቅኑዕን ሚዛን ዝኾነ ቃል ኣብኡ ምጽኤ ከምዝኖ ክኽእል ኣለኒ ቅድም። ምስ ኣምዘንክዎ ቅኑዕ ኮይኑ ምስ ረኸብክዎ እገብሮ። ቅኑዕ ኮይኑ ዝረኸብክዎ እነብሮ። ክዝረብ ዘለዎ እንተኾይኑ እውን ቅኑዕ ኮይኑ እንተ ደኣ ረኺበዮ፣ እሞ ኸኣ ክዛረቦ ቅቡል ግዜኡ ኮይኑ እንተ ደኣ ረኺበዮ ኸኣ እዛረቦ። እንተዘይኮይኑ ቅኑዕ ምዃኑ እቲ ዘረባ ረኺበዮ፣ ግዜኡ ግን እንተዘይረኺበዮ ዋላ ቅኑዕ ከሎ ግዜኡ እየ ኸኣ ዝጽበ። እዚ እዩ።